قدم مرعى جنزب كايخون كبرخا حليفكا غتبيبل كان زبل ترير مرقص ايو زلني ازو بملؤ لبي زفكركو ود دما نطقم خمس غربني مس هرغاغصكو سلامتا ايرساخون فتوات تختاتلتين كعب سلام مصاخون لو معلت حيزلكم زمصاخو مدد كاباي تمهارو زبل ناي حانتي جوجنان طنكاران سدتني هيوان كاباي مهارا الى صحافه لي زانتا اي حيزلكم مصي كم تقول غيزي بفلاي دقنس حواتي بزح كم تمهارالو بعلت ملؤ تسفايه نابزانا يزحفتنا زانتا كبلكم لايك شير سبسكرايب مغباري ترسعو سناي مكتسال زانتا كم زي زبل سلام ابيي ناي سدت ممهرنا بطعم ايه زفت وكزان بيتي كابيتو بيه مزي كابز كتاتلك 3 عامتي غيره بحرنيا كلخو ايه زفلطكي بزحيه تمهيره كاباخي بهانقوت ايه زصبيكي ابي يغني لي زحفتي بطعم ايه زمسجن ان انا ابزمصن خاطو انا اب سعود ايه زلخو ان عد ميله تحت عسراتات يزركب እና አብዓድ ተኸለኹ ዘፍቅሮ ነይሩኒ ብድሕሪኡ ፍቕረይ ኣብ ውሽጠይ ገይረ ከይተናገርኩ ንሱ ወናዓይ ዘለዎ ስምዒት ከይፈለጥኩ ናብ ስደት ወፀ ካብኡ ስደት ምስ ወፃኹ ከም ዘፍቅሮ ብደንቢ ይርድአኒ እሞ ካብኡ ስቑኢለ ስርሐይ ይሰርሕ ኣብ ናትኪ ቱባቴ ኣብ ስርሐይ ኮይነ ኩሉ ሰማዓይ ገይረ ይሰምዕ ብዙሕ ከዓ ይምሃር ኣብ መንጎኡ ናብ ማንም ወዲ ከይተደዋወልኩ ነቲ ወዲ የፍቅረኒ ድዩ እኳ ዘይፈለጥኩስ በቃ ኣብ እምነተይ ፀኒዐ ንዕኡ ይጽበ يفكرني يخونيو حدا معلتي نفقر حاتني يخونيو እናበልኩ ድሕረ 2 ዓመት ፍቅረይ ናብ ስደት መጽዩ አላልሹ ይደውለ ለይሞ ንደዋወል እሞ ካብኡ ወይ ፍቅሪ ብዕስፊ እናወሰኸ ይኸይድ በቃ ኣነ እየ ዘፍቅሮ ንሱ ኣይፍቅረንን ከም ሓፍቶዩ ዘርየኒ ይብል ነይረ ኣነ ለፍቅሪ ከም ዝወፀለይ ክገብር የይለ ብዙሕ ይጽዕርሞ ግን ካብኡ ብዝርሓቅኩ ቁፅሪ ፍቅሩ ይገደኒ እና ዘለኒ መማረፂ سقيله بقى يدراولو دحر 6 ورح مدروالنا حتى فقري حاتني شعو زخون كو ايفلطن تمسغن كلتينا كبغلعنتنا اتحيزنا نفقر حدا خوينو صنيحو لبنا بدحريو بقى نسو زخونه كابايي طقم ነገር ይደሊ ሙስቱ ስራሕ ዘይለስ ዝኮነ ቅርሺ ክሰደሉ ይደሊ ዋላ አፈውፂው ሃብኒ አይበል ግን ብዙሕ ይፍትኖ ይዕዘቦ እና አነ ለአብዬ ማርያምን አይከም ዕድመይ ጠንካራ አየ ንወዲ ቀድም መርዓ ገንዘብካ ክብርካ እሕሊፍካ ክትበይብልካን ዝብል ተሪር መርገጽ እዩ ዘለኒ ካብኡ ጓሌ አብዬ ንፈላለ ኢለዮ ድሕሮ ወራደይብ ስለዝተዓዘበት ንእያ እዚኣ ኣምሰይቱ ሞልቋን ኢሉ ይቅርታ ሓቲቱኒ ባህሪዮ ኣመሓይሹ ከም ንግስቲ የኽብረኒ በቃ ገደፍዮ ኦፍ ይዝብለኒ እና ደቀ ኣንስቲ ሕዋተይ ኣይንታለል ክብርና ገንዘብና ነቐድም ከማይ ዘፍቀረ የለንሞ ግን ወሰንት ክንከውን ኣለና ስለ ወሳነይ ብጣዕሚ ይዝሐጉሰኒ ከዚ ጓለይ ንሽተይ ሓፍተይ ኣሞርዕየ ቦታዬ እውን ክገዝእ ይብለኹ እና ስለዚ ስደት ካብ ወፃና ዋላ ሽሕ ኣብ ፍቅሪ ንውደቕ ዕላማና ክንርስዕ ይብልናን ጠንኪርና ዘምፀና ንግበሮ ዘነሕዋተይ ስደት ጊዜና ኣይንወድ ሰሪሕና ኣብ ዝሓፀረ ጊዜ ዓድና ክንኣቱ ብጣዕሚ እየ ከዓ ዝፈትወክን ሄዋናተይ ኣብዬ ሓንቲ ሕቶ ሓተኪ ኣብ ስደት ዘላ ጓል ንወዲ ኣምስ ክተውፀሉ ኣይብላን ዝብል ተሪር ውሳነይስ ትድግፍ የዶ ደሞ ጎብዝለይ ብጣዕሚ እየ ዝፈትወኪ ሓላለይ ደጊመ ይቐኒየለይ ዝሓፍተይ أنا وين يوتيوب كابز جمر سكع حجي تكتاتلاني تفلتاني خل كمزات ترير مرقص يوزلني إلى تنزلا تريرن زي غيرن مرقص يوزلني نجر جنزب أمهاب حدا أنا مزحت يزوني قلت أيه إذا ترير مرقص يس تدق فيه دو أي تدق فيه نزبل كنا مالتيو حدا جنزب كتب كله خانسب بفلاي مزحت ناس الدثنيات جنزبنا نمنهب أبينا نوع له أي نفلتن كنحجز تخوينا نمنينا نحجز حقኛ ድዩ ሓስዩ ድዩ ከይረጋገጽካ መብዛሕትኡ ግዜ ብዙሕ ሰብ ገንዘቡ ኣብ ከንቱ የጥፈዩ ከም ኣብነት ከይሓመመ ሓሚመ ይብለን ይሽውደን ኣብ ዘየፍቀረን ዘፍቀረን ይመስለናተይ ክኸውን ይብላ ቀዳማይ ነገር ክትህብ ከለኻ ገንዘብ ብፍላይ ሕጂ ስደተኛታት ኮይንክን ፍቅራዊ ርክብ መስሪት ግን ገንዘብ ሃብኒ ኢልክን ገንዘብ ክትህብኡ ከለኽን ወይ ፀጊሙ ወርኢኽን ገንዘብ ክትህብኡ ከለኽን መብዛሕትኡ ኣጓል ኣንስተይቲ ትጋገዮ ጌጋ ሓዳር ንኽገብረላ ስካዕ ሓዳር ፍቅሮም ንኽፀንሕ ንኸፍቅራ ንኸኣምና ናብ ካልእ ጓል ንኸይኸይድ ካልእ ንኸይጥምት ናታ ንኽኸውን ኢላ ገንዘብ ትህበላ እያ እዙይ ግን ዓብዪ ጌጋ እዩ ገንዘብ ክትህብኡ ከለኽን ሓደ ወዲ ናተይ ክኸውን እዩ ሓዳር ክገብረለይ እዩ ካልእ ጓል ይደልን ኣይጥምትን ኣይቕየረንን ዝብል ሓሳብ ከይሓሰብክን እንድሕር ደኣ ሓሚሙ እንድሕር ደኣ ተጸጊሙ እንድሕር ደኣ ህይወት ልዕሊ ዓቕሙ ኮይናቶ ልክዕ ኣብ ፅርግያ እናሓለፍክን ኢዱ ዘርጊሑ ጠሚዩ ሓሚሙ ወይ ከዓ ኣካሉ ጎዲሉ ክትሪኡ ከለኽን
حلنا نختحالفو مجكان أبيكن جنزب سلزلكن طرح صدق خركوية إلكن تزرقحالو صقيمون نزبلك تداولي يزلخ ودون كما غيركي حميمو رئيخي أرقاقيسكي برقص بزحات أبزي حمامة حميمة يلكن أبزي تسقم موبايلي تسرق خمزيلة تتحيزة خندزي خفيلة حميمة حكمنا أسي أوبريشن زي قورن وعلو أبزي حدا جزا زغربنا يقد مع مستريقة لأوبريشن ورأسي جيرة بحافة بزحات عينت مخنياتات يوم زي مخني يلكن نقرقن تواقع نصو خفيل كنس حدار خقبر الليناتي نخوني يلكن أيكون كن نواقع خكفلالو زلكن حدا خمز خقل أنا حقوق الرقاقص علىكن نماني خنت هو جنزب عسو ترخب على لودي خن أنا أبنت حجي حامي ما يلك تسقي ما يلك كي الرقاقص سريد كسي فقاد بارات أولد نغير له نخزمه ولا تجور ولا خن سلزق زيت صدق يكون نخزمه ولا فتارة نخرس على خافت أرى نخر حقله جنزب دقيف كي مالت هيو كي مالت لي صدق يكون مولو عينه وركز له سري حق غير زخل بزح ممار أساس له ودي هيو كي زيت صدق يكون كصدق خو زخلو خالوت كلو نتخ صدق زي خل نجر أنا مهاب راح يصدق كاي زبل نجر أيامن له قدامي نمن تهبا زامر قصيه تدق فيها دزبلتنا مالتيو حدا نماني ختحجزي نماني ختهبي كالاي كع حدار نخجبرلكي مساخن نخغصليلكي كال اقوال نخيط امتيلكي ገንዘብ ከተብዮ አይብልኽን እንድሕር ዳ ተብዮ ኮይንኪ ሓሚሙ እንድሕር ሪኢኺ በቃ ኣነስ ክጸድቕ እየ ብዘን ዘለዋኒ ገንዘብ ከም ኣስራት በኩራት ክኾናን እየን ኢልኪ ንበረከት ኢልኪ ሂብኪ እዮ እሞ ብኣኺ ተደሪሩ ብምሕዳሩ ብኣኺ በሊዑ ብምሕዳሩ ብኣኺ ሓሚሙስ ንታ ቃንዝኡ እንድሕር ዳ መዐገሲት ኮይናቶ ብታናትክ ገንዘብ ዝሃብክዮ መድሓኒት ጽድቅ ትረኽብሉ ኣለኹ ማለት እዩ ካብኡ ሓሊፉ ግን ገንዘብ ስለ ዝሃብኩኑ ጥራሕ ካብ ምኻድ ኣይተርፍን ክኸይድ ዝደለየ ካልእ ክጥምት ዝደለየ ካልእ ክምነ ዝደለየ ልቢ ገንዘብ ክትውየ ከለኺ ተጻንሕዮ ይኽዘለኺ ክስካዕታ ገንዘብ ትብሉ ሰዓት እምበር ብጥቕሚ ዝተመስረተ ፍቕራዊ ርክብ ቀጻልነት ዝበሃል የብሉን ጥራሕ ክናዋሕ ይኽእል እዩ ዝኾነ ሰዓታት ዝኾነ ዕድመታት ክውስኽ ይኽእል እምበር ምቁራፅ ኣይተርፎን ወዲ ይኹን ጓል ሓዳር ንኽትገብረለይ ምሳይ ንኽትጸንሕ ንኽትፈትወኒ ንኽተድንቐኒ ጓል እውን ከምኡ ናተይ ንኽኸውን ካብ ብዙሓት ኣዋልድ ንኽመርፀኒ ኢላ ገንዘብ መሃብ ዘለዋ ነገር ክብራ ነብሳ ገንዘብ ኣሕሊፋ መሃብ እዙይ መቕተሊኣ እዩ መንዓቂኣ መጉደኢኣ እዩ ስለዚ ኣነ እውን ጽኑዕ መርገፂ እዩ ዘለኒ ከምዚ ጽኑዕ መርገፂ ዘለኪ ነገር ግን ኣብዛ ጽንዕቲ መርገፂ የይሲ ገንዘብ ክትህበ ይብልካን ዝብል ትድግፍ ያደን ዝብልክኒ ግን ገንዘብ መሃብ ዝድግፉ ኣነ ከምዚ ክገልጾ ፀናሕኹ ጠሚዩ ተጸጊሙ ልዕሊ ዓቐን ሂወት ከቢዳቶ ሞ ገንዘብ ኢድካ እንድሕር ሃሊካ እተን ንጽጉማት ክትዘርግሐን ኢልካ ዝነበርካ ኢድካ ተዘርጋሕካሉ ናተይ እንተኾነ እውን ጽቡቕ ናተይ እንተዘይኮነ እውን ዓስቢ ይረኽበሉ ሂወት የድሕኖ ኣብ ትብለሉ ደረጃ እንድሕር ዳ ኮይን ኢኻ ተወ ዘለካ እምበር ሓዳር ንክገብረለይ ሰብኣይ ንክኾነኒ ኢልካ ክትህቦ ኣይብልካን ብፍላይ ነብስኻ ክብርኻ ብምንም ተኣምር ብፍላይ ደቂ ኣንስትዮ ኮይንክን ክትዳራዳራሉ ኣብ ሕቶ ምልክት ክትእትኡ ካብ ዘይግበአክን ነገር ሓደ እዩ ብጣዕሚ የድኒቐኪ ግዴታ ኣይኮነን ኣብ ሂወትካ ዝኾነ ነገር ምስ በፅሐ ምስ ከሰርካ ክትመሃር ዘለካ እየ ዝብል ስለዚ ዝኾነ ነገር ኣብ ሂወትክ ከይበፅሕ ከሎ ገንዘብኪ ይኹን ክብርኺ ይኹን ብምሕላውኪ ብጣዕሚ የድኒቐኪ ኩሉ ኣፍቂረኪ እየ ዝበለ ኩሉ ንዝተላለየኪ ወዲ ክብርኺ ይኹን ነብስኺ ገንዘብኪ ዝኾነ ነገርኪ ኣሕሊፍኪ ብዘይምሃብኪ ብጣዕሚ የድኒቐኪ ስለዚ ሕጂ እውን ኣፍታ ዘለኽያ ጽንዕቲ ውሳነ ኮይንኪ ቀጽሊ እየ ዝብለኪ ኸበርቲ ሓፍተይ ንሎም መዓልቲ ዝነበረትና ጻንሒት እዚኣ እያ ትመስል ኣብ ቀጻሊ ቪድዮ ክስካዕ ንራኸብ ሰሰናይ ንዓኹም ባይ ባይ